أوغندا أبزقان عزلو نيتعتي 20 عامت وددرات ما كلاين مبرقان أفريقيا مالت سيكافات ساتف زل هاجريت غانتا إيرترا تمالي كلاين يمدب صوتا أكايدا تصابي شعب. Okay, there's no inspection. So we may take our seat and enjoy the game. ኤርትራ አንጻር ሱዳንያ ተጻውታም ዝሓልፈ ቀዳም አምናይ መኽፈት ጾታ ምስ እንጋዲት ሃገር ኡጋንዳ ማዕረ ሓደ ዝተፈላልየ ኤርትራ ምስታብ ተመሳሳሊ ዕለት ንጅቡቲ 6 ባዶ ዝዕኖ ሱዳንያ ወሳኒ ግጥም አካይዳ ናብ ጾታ ምስ ንምለስ አምናይ ቀድሚ ዕረፍቲ ጾታ ሱዳንያ ንኤርትራ ክልተ ባሕዲ መሪሓን ዕረፍቲ ወፅያ ድሕሪ ዕረፍቲ ሓይላ ዘቐረበት ኤርትራ ክልተ ሸቶታት ምስጋብ መሪሕነት ሒዛ ክሳዕ ፍጻመ ናይ ትግጥም እኳ ተበጽሐት ኣብ መበል 92 ደቂቕ ሱዳን ፍጹም ቅልዕ ረኺባ ናብ ሸቶ ብምልዋጣኻ ጾታ 3-3 ተዛዚሙ هاجريت غانتا إيرترا صباح ربع أنصار جيبوتي وسان صوتا يصبيع كاب 20 كلتن كساع 29 مسكرم اب يوركشاير انجليز زنجر زلو شامبيون بشكلة عالم نمستاف امري حزل هاجريت غانتا ايرترا لوم سولس منيدك تبعتيو عبيتن تحت 23 عامت او وددر كتصمديا لوم سولس تقدم تامناي ولقناي غيزي وددر مالت كرونومترين كتصمدو هاجريت غانتا ايرترا نز وددر نمستاف زحالف عربيان اب كتما لندن اتيا امباسادور ايرترا عباي بريطانيان ايرلاندن اتو ستيفانوس هابت ماريام ترخيبو دما دمو اقبابلا كم زغبرلا ዝዝከር ኮይኑ ኣብታ ሃገር ዝርከቡ ኤርትራውያን ዜጋታት ካ ነዛ ሃገራዊት ጋንታ ልዑል ሞራል ንምሃብ ተዳልዮም ከም ዘለውን ገሊጹሎም ኣብ ናይ ልዕሊ 23 ዓመት ሃገራዊት ጋንታ ኤርትራ ብከም ዳንኤል ተኽለ ሃይማኖት መኽሰብ ደበሳይ መርሃው ቅዱስ ናትናኤል ብርሃና ማኑኤል ገብረ እግዚአብሔር ክትውከል ኣብ ናይ 23 ዓመት ሄኖክ ሙሉ ብርሃን ቢንያም ግርማይ ናትናኤል ተስፋጽዮን ዳንኤል ሃብተ ሚካኤል ያዕቆብ ደበሳይን ንኤርትራ ዝውክሉ ተቐዳደምቲ ደሴት ኪዳነ ኣብ ናይ ሎም ዓመት ሻምፒዮንታ እንኮን የኤርትራ ወኪላ እትወዳደር ጓል ንሴት እያ ኣብ ናይ ሎም ውድድር ተቐዳደምቲ 33 ኪሎ ሜትር ኣብ ዝሕቆቱ ውድድር እዮም ክወዳደሩ ክቡራት ተዓዘብትን ውፅኢት ናይ እዚ ውድድር ምሸት ኣብ ዘሎ ዕለታዊ ዜና ስፖርት ከነቕርበልኩም ኢና። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ፍጸም ሰላም